ንርእስኺ ከም ተራሰብ ትርእያ እንተደኣ ኮንኪ ህይወት እውን ልክዕ ከምኡ ተራእያ ትኸውን። ርእሰ ምትእምማን ስለዘይብልኪ ንህይወትኪ ዝግባእ ቦታ ስለዘይሃብክያን ጥራሕ ድማ ድሕሪ ዓመታት ምሕላፎም ንምንታይ ሽዑ ዘይፈተንክዎ ህይወተይ ዘይነበርኩ ንምንታይ ሽዑ ዘይተዛረብኩ እንዳበልኪ ንባዕልኪ ክትወቅሲ ትነብሪ። እዚ ድማ እቲ ዝዓበየ ሕማም ርእሲ እዩ። ሓንቲ ጓል ኣንስተይቲ ክንዲ ዝድለ ብርእሳ ንክትተኣማምን ዝሕግዙ 7 ናይ ሳይኮሎጂ ሜላታት ክነግረኪ እየ። ነዚ ቻነል ሓደሽቲ እንተደኣ ኮይንኩም ብዙሕ ቁም ነገር ስለትረኽብሉ ሰብስክራይብ ብምግባር ስድራናትና ኩኑ። ነዚ ቪድዮ ድማ ላይክ ብምግባር ጀምርዎ። ኣብ ሓደ ዓብይ መድረኽ ተቐሚጥኪ ወይ እውን ምስ መሓዙትኪ ኮይን ከለኺ ብውሽጥኺ ድማ ብጣዕሚ ንፍዕቲ ምዃንክን ዘደንቕ ሓሳብ ከም ዘለክን ትፈልጢ ኢኺ። ግን ድማ ወፂእኺ ንምዝራብ ጎራረኺ ዕፆ ህርመት ልብኺ ይውስኽ ተተጋግኺ ኸ እንታይ ክብሉኒ እዮም ሰባት ኢልኪ ሕቶታት ኣብ ርእስኺ ይበዝሑ። ኣብ መወዳእታ ድማ ነዚ ኩሉ ምስ ሓሰብኪ ስቕታ ትመርፂ። ካብኡ ግን ካልእ ሓደ ሰብ ዝሓሰብኪ ሓሳብ ተዛሪቡ ብዙሕ ናዕዳን ምንጭብጫብን ክረክብ ከሎ ብባዕልኺ ትበሳጨዊ። እዚ ስምዒት እዚ ኩሉ ግዜ መዓልታዊ ምሳኽ ኣሎ። ኣብ ዝተፈላለዩ ቦታታት ኣብ ትኾነሉ ግዜ ክዳን ክትገዝእ ከለኺ ስራሕ ክትጅምሪ ወይ እውን ምስ ሰባት ክትዛረቢ ከለኺ ርእሰ ምትእምማንኪ ኣዝዩ ይቕንስ። ርእሰ ምትእምማን ምስኣን ማለት ኣብ ናይ ባዕልኻ ቤት ከም ጋሻ ምዃን ማለት እዩ። ናይ ባዕልኻ ኣእምሮ ናይ ባዕልኻ ኣካልን ናይ ባዕልኻ ህይወትን እያ ዘለትኪ። ግን ድማ ትነብርዮ ናብራ ብፍቓድን ፍርሃትን ናይ ካልኦት ሰባት ኮይኑ ይስምዓኪ። መብዛሕቲና ርእሰ ምትእምማን ማለት መፋጠርትና ወይ ድማ ሓደ መዓልቲ ዝህነፅ ነገር እዩ ዝመስለና። ግን ድማ እቲ ሓቂ ርእሰ ምትእምማን ልክዕ ከም ጭዋዳ መዓልታዊ ዝስራሕን ዝህነፅን ነገር እዩ። ርእሰ ምትእምማን ምስኣን ዝጅምር ድማ ኣብ ውሽጥና ካብ ንዕልሎ ዕላል እዩ። ኣይክእልን ብቕዓት ይኮንኩን ካብ እንብሎም ቃላት ደጋጊምና ንዛረቦም ከለና መንነትና ይውሕጦ። እዚ ዝኸውን ድማ ንሕና ባዕልና ንርእስና ብካልኦት ዓይኒ ስለንሪኦ እዩ። ጎረቤት እንታይ ክብለኒ እዩ፣ ስድራ ቤተይ እንታይ ክሓስቦም፣ በዓል ቤተይ ወይ መሓዛይ ከመይ ገይሩ ክርእየኒ ኢልና ስለንጭንቕ ነቲ ሓቃዊ መንነትና ድማ ነቐትሎ። ርእሰ ምትእምማን ምስኣን ማለት ንርእስኻ ንኢስካ ንሰባት ክባቢልካ ምርኣይ ማለት እዩ። እዚ ርእሰ ምትእምማን ክጠፍእ ከሎ ድማ ዓብይ ርእስኻ ምሕባእን ምሽምቓቕን ይስዕብ። እዚ ድማ ዓበይቲ ዕድላት ንክሓልፉናን ኣብ ዝግበአና ቦታ ንኸይንበፅሕን እንቅፋት ይኾነና። እዚ ዝኾነሉ ሓደ ዓብይ ምኽንያት ኣሎ። ሓደ ሰብ ርእሱ ትሒቱ ብዝርአየሉ ግዜ ዝስሕቦም ነገራት እውን ብኣንፃር ኣዝዮም ትሑታት እዮም ዝኾኑ። እዚ ድማ እዩ ኣብ ውሽጥኻ ዓብይ ጣዕሳ ዝፈጥር። ዓመታት ድሕሪ ምሕላፎም ድማ ንምንታይ ሽዑ ዘይገበርክዎ ሽዑ ዘይሞከርክዎ ዳበልካ ንዓስኻ እንዳወቀስካ ንኽትነብር ይገብረካ። እዚ ናይ ጣዕሳ ስምዒት ድማ ካብ ፍርሓት ንላዕሊ ኣዝዩ ዘቐንዝብ ስምዒት እዩ። ቀዳማይን ዋናን ርእሰ ምትእምማንኪ ንምውሳኽ ክትገብርዮ ዘለኪ ነገር ኩሉ ሰብ ፈራሕን ናይ ባዕሉ ጉድለት ንምሽፋን ከም ዝጭነቕን ምእማን እዩ። እዚ ማለት ናብ ሓደ ቦታ ክትኣትው ከለኺ ንስኺ ሰባት እንታይ ክብሉኒ እዮም ኢልኪ ከም እትጨነቕዮ ንሳቶም እውን ሰባት እንታይ ክብሉኒ እዮም ዝብል ፍርሒ ኣለዎም እዩ። ንኣብነት ኣከዳድናይ ደስ ዘይብል ይኸውን ዶ ዝብል ነገር የጨንቐኪ እንተደኣ ኮይኑ ካልኦት ኣብቲ ቦታ ዘለዉ ሰባት እውን ልክዕ ከምኡ ዓይነት ጭንቀት ኣለዎም እዩ። ኣብዚ ካሊእ ክተስታውስዮ ዘለኪ ነገር ናብ ሓደ ቦታ ብትኣትውሉ ግዜ ሰባት ኣብታ ተኣትውላ ቅፅበት ጥራይ እምበር ትኩረቶም ብድሕሪኡ ኣይፀንሕን እዩ። ኩሉ ናብ ናቱ ጉዳይ መታዊ ይተርፎን እዩ። ወይ እውን ሓደ ነገር ድሕሪ ምዝራብኪ ሓሳብኪ ካብኻ ከይረሓቑ ይርስዕዎ እዮም። እዚ ማለት ካሊእ ናይ ባዕሎም ዝሓስብ ጉዳይ ኣለዎም እዩ። ኩሉ ሰብ ናይ ባዕሉ ዘጨንቆን ዘሕስቦን ጉዳይ ስለ ዘለዎ ናትኪ ጌጋ እንዳሓሰበ ይውዕልን እዩ። ኣብ ውሽጥኺ ዝፍጠር ፍርሒ ባዕልኺ ዝፈጠርክዮ ነገር ጥራይ እዩ። ካልኣይ ናይ ኣካል ኣቃውማኽን ኣዘራርባኽን ምስትኽኻል እዩ። ርእሰ ምትእምማን ካብ ውሽጢ ጥራይ ዘይኮነስ ካብ ወፃኢ እውን እዩ ዝቕፅል። ክሳድኪ ደፊእኺ መንኮርኮ ጒቢጥኪ ትኸድ እንተደኣ ኮንኪ ንኣእምሮኺ ኣነ ድኽምቲ እየ ዝብል መልእኽቲ ክተመሓላልፊ። ስለዚ ኣብ ትኸድዮ ኩሉ ክሳድካ ቀኒዕኺ ከይዲ። ሰባት ክትዛረቢ ከለኺ እውን ዓይኒ ዓይኖም እንዳረኣኽቲ ተዛረቢ። ክትቅመጢ ከለኺ እውን ንርእስኽን ነፃነት ሂብኪ ተቐመጢ። እዚ ክትገብሪ ከለኺ መጀመርታ ዘይክምችኣኪ ክኽእል እዩ። ደጋጊምካ ክትገብርዮ ከለኽን እቲ ነገር ኣእምሮኻ ክቕበሎን ክለምዶን ክጅምር እዩ። ካብዚ ሓሊፉ እውን ሰባት ርእሰ ምትእምማን ዘለዋ ጓል ምዃንኪ ርኦም ከኽብሩኺ ክጅምሩ እዮም። ሳልሳይ ኣከዳድናኺ ምስትኽኻል እዩ። መብዛሕትኡ ግዜ ደቂ ኣንስትዮ ንኽደኖ ጽቡቕ እዩ ዝበልናዮን ፋሽን መሲሉ ዝተረኣየናን ነገር እዩ። እዚ ምግባር ሕማቅ ኣይኮነን፣ ግን ድማ ካብዚ ሓሊፉ እዚ ንኽደኖ ክዳውንቲ ምቾት ዝህበና ዶ ኣይኮነን ክነስተውዕል ይግባእ።
ሓደ ክዳን ኣብ እንመርጠሉ ግዜ ምቾት ክህበና ይግባእ። ምክንያቱ ምቾት ዘይህበና እንተደኣ ኮይኑ ካብቲ ናይቲ ክዳን ፅባቐ ንላዕሊ እቲ ንሕና ንሰቀቆን ዲስኮምፎርት ዝስመዐና ነገር ጎሊሁ እዩ ዝረአ። ስለዚ ኩሉ ግዜ እውን እንተኾነ ክትክደንዮ ከለኺ ምቾት ክህበኪ ዝኽእል ክዳንን ርእሰ ምትእምማን ክውስኽ ዝኽእልን ክዳን ተኸደኒ። እዚ ቀሊል ነገር ክመስል ይኽእል እዩ፣ ነገር ግን ኣብ ርእሰ ተኣማንነትኪ ኣዝዩ ዓብዪ ለውጢ ከምፅእ ዝኽእል ተግባር እዩ። ራብዓይ ማንም ሰብ ፍፁም ከም ዘይኮነ ክትኣምኒ ይግባእ። ሓደ ግዜ ዓብዪ ናይ ስራሕ ዕድል ክመፀና ከሎ ወይ እውን ሓደ ነገር ክንገብር ክንሕተት ከለና ውሽጥና ይፈርሕ እዩ። ምክንያቱ ድማ ኣብ ውሽጥና ዘሎ ኣይክእልን ኢልና ንሓስቦ ነገር እዩ። ሓደ ነገር ክትርድእዮ ዘለኪ ነገር ግን ዋላ ሓደ ሰብ ካብ ማህፀን ኣድዩ ተማሂሩ ዝወፀ የለን። ኩሉ ሰብ እንዳወደቐ እንዳተንስአን እዩ ኣብቲ ዘለዎ ደረጃ በፂሑ። ስለዚ ኣብ ዝኾነ ቦታ ሓደ ነገር ንክትሰርሕ ክትሓተ ከለኺ ኣይክእልን ዘይኮነስ ክፍትነ ክትብል ክትክእል ኣለኪ። ኩሉ ሰብ መጀመርታ ክጅምር ከሎ ኣይክእልን ኢሉ ተላዒሉ ግን ድማ ንርእሱ እንዳምሃረን ንሰባት እንዳሓተተን እዩ ኣብቲ ዝድለ ቦታ በፂሑ። ንስኹ እውን ልክዕ ከምኡ ንርእስኺ ኣምህርያ ዘይተረዳእኪ ነገር እንተሃልዩ እውን ሰባት ሕተቲ። ሓምሻይ ድማ ኣይፋለን ወይ እውን እምቢ ምባል ምልማድ እዩ። ብዙሕ ግዜ ርእሰ ምትእምማን ዘይብልና ደቂ ኣንስትዮ ሰባት ንኸይንቀይም ክንብል ናይ ባዕልና ግዜን ድሌትን ንስውእ ኢና። ሰባት ምሕጓፍ ድማ ርእሰ ምትእምማን ዝቐትል እቲ ዝገደደ መርዚ እዩ። እምቢ ምባል ክትጅምር ከለኺ ንርእስኺ ዋጋ እንዳሃብክያ ከም ዘለኺ ክትርኢ፣ ሰባት ድማ ኣብ ልዕሊኺ ዘለዎም ኣመለኻኽታ ቀየር ትገብሪ። ንሓደ ዘይደለኽዮ ነገር እምቢ ክትብሊ ከለኺ ሰባት ክቀየምኹ ይኽእሉ እዮም። እዞም ከምዚ ዓይነት ሰባት ግን ንዓኺ ዝደልዩኺ ንጥቕሞም እምበር ንመንነትኪ ኢሎም ከም ዘይኾኑ ክትፈልጢ ኣለኪ። ብትኽክል ርእሰ ምትእምማን ዘለዎ ሰብ ናይ ሰባት ቁጣ ኣይፈርህን። ምክንያቱ ንሳቶም እውን ልክዕ ከምኡ ናይ ባዕሎም ሰላምን መስመርን ዘኽብሩ ስለዝኾኑ። ስለዚ ነገር ብሰፊሑ ኣብ ካሊእ ዝሰራሕክዎ ቪድዮ ስለዘሎ ንዕኡ ተመሊስኪ ምርኣይ ትኽእሊ ኢኺ። ሻድሻይ ንርእስኺ እትዛረብዮ ቃላት ምቕያር እዩ። ኣይክእልን ኣይፈለጥን ካብ ምባል ይምኩሮ ኣለኹ ክፍትኖ ኣብ ዝቕፅል ፅቡቅ ጌረ ክሰርሖ እየ ዝብሉ ቃላት ንባዕልኺ ንገርያ። ንርእስኺ ከምቲ ኣዝይኺ እትፈትዮ መሓዛኻ ጌርኪ ተዓዘብያ። መሓዛኻ እንተደኣ ተጋግያ ንስኻ ድኽምቲ ኢኺ ኣይትረብሕን ዘይኮነስ ኣጆኺ የጋጥም እዩ ክነስተኻኽሎ ኢና ከም እትብልያ ኩሉ ንባዕልኺ ድማ ልክዕ ከምኡ በልያ። ንባዕልኺ ፍቕርን እምነትን እትህብሉ መንገዲ ድማ ብከምዚ እዩ። ሻብዓይ ውድቀት ዘይምፍራሕ። ብዙሕ ግዜ ነገራት ንኸይንገብር ዘፍርሐና ንውድቀት ምፍራሕና እዩ። ነገር ግን ውድቀት ከም ትምህርቲ ክረአ ዝግብኦ ነገር እምበር ክፍራሕ ዝግብኦ ነገር ኣይኮነን። ንውድቀት ከም ትምህርቲ እንተዳሪኽዮ ኣብ ዝቕፅል ግዜ ሓያል ኮንኪ ኢኻ ክትለዓሊ። ርእሰ ምትእምማን ዘለዎ ሰብ ዘይወድቕ ዘይኮነስ ወዲቑ ምትንሳእ ዝፈልጥ ሰብ እዩ። ስለዚ ንነብስኺ ንኽትጋገ ፍቐድላ። ኩሎም ብዝበሃል ደረጃ እተድንቕዮም ሰባት መዓልታዊ ይጋህግዮም፣ ግን ድማ ተስፋ ቆሪፆም ኣይተርፉን። እንደገና ካብ ስሕተቶም ትምህርቲ ወሲዶም እዮም ዝለዓሉ። ስለዚ ሓድሽ ነገር ክትፍትኒ ከለኺ ምስ ስሕተትኪ ዘይተርፍ ምዃኑ ክትኣምኒ ይግባእ። ነቲ ስሕተትኪ ግን ናትኪ መዐቀኒ ይኮነን፣ ንስኺ ካብ ስሕተትኪ ንላዕሊ ኢኺ። ድፍረት ማለት ፍርሓት ዘይምህላው ዘይኮነስ ፍርሓት እንዳሃለወ ናብ ቅድሚት ናይ ምስጓም ተኽእሎ እዩ። ሓደ ነገር ክትሓስቢ ይደሊ። ርእሰ ምትእምማን እንተዝህልወኪ ነይሩ እንታይ ምግባርኪ? ከመይ ዓይነት ስራሕ ምሰራሕኪ? ምስ መን ምተመያየጥኪ? እዛ ሕጂ ርእሰ ምትእምማን እንተዝህልወኒ ኢልኪ ዝሓሰብኪያ ጓል ንኽትኮኒ ቀሊል እዩ። ኣዛ ውሽጥኺ ዘላ ብልፅቲ ንስኺ ናይ ሓቂ መንነትኪ እያ። ንዓኣ ንምውፃእ ድማ ሎሚ ቀዳማይ ስጉምቲ ክውሰዲ። ዓዊልኪ ተዛረቢ፣ ቀኒዕኺ ኺዲ። ንርእስኺ እውን ክባር ዋጋ ሃብዮ። ርእሰ ተኣማንነት ከይዲ እዩ። ሎሚ ድማ ሓደ ስጉምቲ ከተጓዓዚ፣ ፅባሕ ድማ ካሊእ። ኣብዚ ከይዲ እዚ ድማ ድሕሪ ግዜ ነብስኺ ኣብ ዝለዓለ ቦታ ክትረኽቢ እያ ኢኺ። ሎሚ ዘለዓልናዮም 7 ሜላታት ከም ዝጠቕሙኺ ኣይጠራጠርን። ካብቶም ዝጠቐስናዮም ሜላታት ዝበለፀ ጠቒሙኒ ኢልኪ ተሓስቢዮም ሜላ ኣብ ኮሜንት ፅሓፍለይ ኢኺ። ኣብ ቀፃሊ ብዝበለፀ ጠቐምቲ ፃፋታት ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ኣብዚ ዘለኽሞ ሰሰናዩ